በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ተኻታተልቲ ጎደልያስ ዲብ አመላ ዓለም ከንኩም ነዚ መንፈሳዊ ቻናል ትከታተሉ ዘለኹም ናይ እግዚአብሔር ቤተሰብ ናይ ኣዴና ናይ ቅድስተ ቅዱሳን ድንግል ማርያም ኣፍቀርቲ ከመቀኒኹም ከም ያለኹም ቅዱስ እግዚአብሔር ኣምላኽና ዝኸበረን ዝተመስገነን ይኹን። ሎሚ ከም ፍቓድ እግዚአብሔር ኣምላኽና ንሪኦ ብዛዕባ እዚ ንሪኦን ንሰምዖን ዘለና ብዙሕ ኣብ ህዝብና ዝወርድ ዘሎ መጉዳእቲ ብዛዕባኡ እስክገለ ክንብል ብዙሕ ግዜ ብዛዕባ ተዘሪብ እዩ ተባሂል እዩ፣ ግን ብዘረባ ዝመፅእ ለውጥ የለን። ምክንያቱ እቶም ነዚ ዝገብሩ ሰባት ነዚ ዝከታተሉ ኣይኮኑን ዝሰምዑ እውን ኣይኮኑን። ነገር ግን ንሕና እቶም ነዚ ንሰምዕ ዘለና ሰባት እንተወሓደ ንሕና ናብ እግዚኣብሔር ቀሪብና ናብ እግዚኣብሔር ክንምህረል ናብ እግዚኣብሔር ክንቀርብ እቲ መሰረታዊ ዝኾነ ዕላማ እዚ እዩ። ኣብዚ ቀረብ እዋን ከም ዝተመልከትኩምሞ ሰብ ንሰብ ኣብ እሳት እትዩ ከቃፅሎ ብዓይንና ርኢናዩ ኢና። ብሓቂ ዝብለኩም ኣነ ነዛ ቪድዮ እዚኣ ሰባት ምስሊ ኣኹለይ ክሪ ኣይከኣልኩን። ጠዊቀ ቁሩብ እንታይ ምዃኑ ክፈልጦ ኢለ ምስ ረኣኹዎ ሰባት ኣብ ሓዊ ክእቱ ምስ ረኣኹ ሽዑ ንሽዑ ንባዕቲ ቋፅር ኣይከኣልኩን። ብድሕሪ ቀልጢፈ ዓፅ እያ። ስለዚ ታ ቪድዮ ሓፃር ነራ፣ ግን ኩላ ክሪ ኣይከኣልኩን። ስለዚ ብጣዕሚ ዘሕዝን እዩ። ሰብ ንሰብ እናራይ ኣብ ሓዊ ክእትዎ፣ ሰብ ንሰብ እናራይ ከቃፅሎ ብጣዕሚ ከቢድ እዩ። ሰብ ከምዚ ክገብር ኢልካ እዚ ተሓስቦ እዞም ከምዚ ዝገብሩ ሰባት ሰባት እዮም ክትብሎም እውን ትሽገር ኢኻ። ስጋ ዝለበሱ ኣጋንንቲ እንተልካዮም ይሰማምዑ እምበር ሰብ ከምዚ ክገብር ይኽእል እዩ? ሰብ እናራይ ንሰብ ኣብ ሓዊ ክእትዎ ብጣዕሚ እዩ ዝሽግር፣ ብጣዕሚ ኢኻ ክትገልፆ ተፀግም። ስለዚ እዛ ቪድዮ ኣነ ኸሪአኩም ፍቓደኛ ኣይኮንኩን ንዓይ እውን ብጣዕሚ ዝኸበደኒ ነገር ስለ ዝኾነ። ሰብ ብኣርኣያ እግዚኣብሔር ዝተፈጥረ ኣዝዩ ክቡር ፍጡር እዩ። ዮድ እደዊከ ገብራኒ ወላ ሃኳኒ ኣእዳውካ ገበራንን ሰራሓንን ኢሉ ነቢ ዳዊት ንተፈጥሮ ናይ ደቂ ሰባት ንእግዚኣብሔር ዘመስገነሉ እግዚኣብሔር እውን ንሰብ ክፈጥሮ እንከሎ ንግበር ብኣርኣያነ ወብኣምሳሊነ ብምስልናን ብኣርኣያናን ሰብ ንግበር ዝበለ እግዚኣብሔር ነዚ ናይ እግዚኣብሔር ስእሊ ዝኾነ ናይ እግዚኣብሔር ኣርኣያ ዝኾነ ናይ እግዚኣብሔር ምሳሌ ዝኾነ ሰብ ብሓዊ ጌርካ ምቅፃል ማለት ናይ እግዚኣብሔር ስእሊ ምቅፃል እዩ። ስለዚ ንእግዚኣብሔር ምብዳል እዩ። ነቢ ዳዊት ኣቐዲሙ እንታይ ኢሉ ነይሩ? ሰብእሰ እንዘ ክብር ውእቱ እያእመረ ወኮነ ከም እንስሳ ዘኣልቦ ልብ ወተመሰሎሙ። ሰብ ክቡር እንከሎ ክብሩ ረሲዑ ንእንስሳ መሰለ። ወተመሰሎሙ ዘኣልቦ ልብ ነቶም ልቢ ዘይብሎም እንስሳታት ንዕኦም መሰለ ይብል። ሎሚ ክንሪኦ ከለና ግን ንእንስሳ ምምሳል ጥራይ ዘይኮነ ትሕቲ እንስሳ ኢና ወሪድና ዘለና። ምክንያቱ ተመን ንተመን ኣይበልዑን እዩ። ኣንበሳ ንኣንበሳ ኣይበልዑን እዩ። ነብሪ ንነብሪ እውን ኣይበልዑን እዩ። ሰብ ንሰብ ግን ይበልዕ። ሰብ ንሰብ ይቐትል። ሰብ ንሰብ ይሓርድ። ሰብ ንሰብ ብፅምኢ ብጥምየት ብኩሉ ነገር ይቐትል። ሕማቕ ነገር ይሓስብ። ሰብ ንሰብ ካብ ዝዓቢ ነገር ውርደት ኣሎ ዲ? ካብ ዝዓቢ ነገር ክፍኣት ኣሎ ዲ? ካብ ዝዓቢ ነገር እሞ እንታይ ኢና ክንፅበ? ስለዚ ወሪድና ዘሎ ሽግር ኣዝዩ ከቢድ እዩ። እንታይ ንግበር? እዚ ዘመን እዚ ኣጋንንቲ ዝነገሱሉ ዘመን፣ ኣጋንንቲ ልዕል ዝበሉ ዘመን፣ ሰይጣን ስራሕ ዝገደፈሉ ዘመን እዩ። ሰይጣን ስራሕ ገዲፉ ንሕና ኣብቲ ናይ ሰይጣን ቦታ ኣቲና ንሕና ክትጥቆ ከለና ሰይጣን ኢዱ ሒዙ። ምክንያቱ ምቕታል ምሕራድ ኩሉ ስራሕ ሰይጣን እዩ። ሰይጣን ግን ንሕና በዓልና ክንገብሮ ስለዝኽኣልና ንሱ ኢዱ ሒዙ ንሕና ስለ ንገብሮ ዘለና። ስለዚ እቲ ናይ ሰይጣን ስራሕ ንሕና ኣቲናዮ ማለት እዩ። ስለዚ ኣቐዲሙን ቅዱስ ጳውሎስ ከም ዝገለፆም እቲ ንቤተ መቅደስ ኣምላኽ ዘማስን ኣምላኽ ከማስኖ እዩ። ሰብ ናይ እግዚኣብሔር ቤተ መቅደስ እዩ። ኢተኣምሩኒ ከመ ኣንቱም ቤተ ለመንፈስ ቅዱስ፣ ንስኻትኩም ናይ እግዚኣብሔር መንፈስ ቅዱስ መሕደሪ ቤት ከም ዝኾንኩም ዳ ኣይትፈልጡን ኢኹም። ስለዚ ንሕና ናይ እግዚኣብሔር ቤተ መቅደስ ኢና። ነዛ ናይ እግዚኣብሔር ቤተ መቅደስ ዝኾነት ዘፍርሳ ድማ ኣምላኽ ከፍርሶ እዩ።
سلازي سب ناي اغزابير بيت المقدس يو سب كبور يو سب ملك عملاح استفطر يو نزي مبراس نزي مقتال نزي انحراد ماردما نغزابير مبدال يو نغزابير محزان يو ناي اغزابير سئل مقداد يو سلازي انتاي نغبر ناي اغزابير نقرب ናብ እግዚአብሔር እንመለስ ናብ እግዚአብሔር በመህለላ ስምአና አምላከነ ኦ መድኃኒነ ኢየሱስ ክርስቶስ ኦ ኢየሱስ ክርስቶስ ኦ አምላከናን መድኃኒናን ኢየሱስ ክርስቶስ ስምአና ነዝ ወሪድና ዘለ ሽግር ድማርሐቀልና በለ ጸሎት ንግበር አምላክ ድማከርሐቀልና አስተአመነይ አነ ናይ ቀረበ አምላክ ዳምብር ናይ ርሑቅ አምላክ አይኮንኩን ይብል እግዚአብሔር ጸውዓን ሞ ክምልሰልካ ዘይትፈልጦ አብይ ነገር ድማከር የካይ ዓብን ስውር ነገር እንደማኸር ያቃይ ጸውዓንሞ ስለዚህ እንሐ ደማ ንእግዚአብሔር ክንጸውዕን አብ እግዚአብሔር ክንቀርብ ይግባአና በዚ መንጽር ዝድማ በፍላ አብ ትግራይ ተኸትት ዘሎ ናይ ኩናት መስርሕ ቦ መንጽር ድማ አብ ትግራይ ዘሎ አብ ማዓስከራ ዘሎ አህዋትና ኤርትራውያን በጥሚት በጽኒ ይሞትየም ዘሎ ይሮክፍየም ዘሎ ህፃናት አበይቲ መናሰይ ኩሎም ይጠፉለው ይሞትለው ስለዚህ እንታይ ንግበር እተ ሓንቲ ፍታሕ ዘላ ፍታሕ ካብ ኣምላኺ ካብ ደቂ ሰባት ኣይኮነ ዓለም እሞ መዳለዊታ ርኢና ያ ኢና ዓለም ርኢና ያ ኢና እዚ ሕጂ ናይ ሩስያን ናይ ዩክሬንን ዘሎ ኩናት ሩስያን ንዩክሬን ክትጎብ ጠላ ክትሓስብን ከላ ዓለም ኩላ ምስመን ከም ዝኾነት ተመልኪትና እያ ዘለዋ ሓይሊ ዘለዋ ገንዘብ ዘለዋ ኣፅዋር ኩሉ ንዩክሬን ክትድግፋን ከላ ዘለዋ እቲ ናይ ቲቪ ቻናል ኩሉ ድማ ናቶም መግረፍቲ ናቶም ዝወርደም ዘለና ኣብ ዩክሬን ዝወርድ ዘሎ መከራት ኩሉ ክትዝርግሖ ያ ፈቲና ኣብ ትግራይ ዝወርድ ዘሎ መከራ ግን ሓንቲ መዓልቲ ኣገለፅዎ ክገልፅዎ ድማ ፍቓድኛት ኣይኮነን ምክንያቱ ዝኾነ ነገር ክሕግዙ ከለዉ ካባኻ ዝደልይዎ ነገር ክረኽቡ ኣለዎ መጀመርታ ናይ ሰብ ዘገድሶም ኣይመስለንን ኣብ ትግራይ ዝግበር ዘሎ ሞት ምሕረድቲ መቕተልቲ ኣብ ሓዊ ምእታው እዚ ኩሉ ልዕሊ ዓመት ኣቁፂሩ ግን ክሳብ ሕጂ ክቋርፆ ዶ ከብሉ ኣይከኣሉን ምኽኣሉ ኮጥጦ ከብልዎ ግን ኣይከኣሉን ብውሽጢ ውሽጢ ብገል እናሓገዙ ብግሉፅ ግና ነቲ ዝወርድ ዘሎ መከራ ጠጠው ከብሉ ኣይከኣሉን ስለዚ እዚ ኣባና ዝወርድ ዘሎ ፍታሕ ካብ ደቂ ሰባት ኣይኮነን ዝፍታሕ ካብ ኣምላኽ እዩ ዝፍታሕ ናብ ኣምላኽ ንቕረብ ንእግዚኣብሄር ንሎሞ ኣምላኽ ምሕረት ከውርደልና ሰብ ነነውየ ንሰለስተ መዓልቲ ጾምን ፀሎትን ሒዞም እግዚኣብሄር ነቲ ወሪዶም ዝነበረ ነቲ ዝወርዶም ክወርዶም ሓቲ ሓሲቡ ዝነበረ ኩሉ መከራ ካብ ማእከሎም ኣርሒቁሎም መሊሱሎም ስለዚ ሎሚ እውን ንሕና ናብ እግዚኣብሔር ክንቀርብ ይግባአና እዩ ናብ እግዚኣብሔር ቀሪብና ምግዳፍ ጥራይ ዘይኮነ እውን ንሕና ክንገብሮ ብንኽእል መጠን ነዚ ዝወርድ ነዚ ንህዝብና ክንድግፎም ይግባአና ክንሕግዞም ይግባአና ክንረድኦም ይግባአና እዩ ስለዚ ነዚ ክንገብር ኣምላኽና ይደግፈልና እዩ ብዛዕባ እዚ ክዛረብ ብዙሕ ነገር ይሽግረኒ ከቢድ እዩ ብቓልካ ክትገልፆ እውን ዘስደምም እዩ ወላ ብስቕታ ክትሓልፎ እንተደለኻ እውን ብስቕታ ዝሕለፍ ነገር እውን ኣይኮነን ተተዛረብካ እውን ተዛሪብካ ቶም ፀፍታሕ እውን ዘሎ ኣይስማዓንን ስለዚ ኣዝዩ ከቢድ ወሪድና ዘሎ ተዛዓበየ ነገር እቲ ኩሉ ዝኽእልን እቲ ኩሉ ዝኽእልን እግዚኣብሔር ንሱ ፍታሕ ይውርደልና ንሕና ድማ ኣዒንትና ናብ እግዚኣብሔር ይጠምታ ኣዒንትና ናብ ደቂ ሰባት ክጥምታ እንተ ክኢለን ኣዒንትና ናብ ደቂ ሰባት እንተ ጠሚተን ደኸምትየን ተስፋ ቆረፅትየን ዝኾና ናብ እግዚኣብሔር እንትራ ጠሚተን ግን ከም ነቢ ዳዊት ኣንስኣኩ ኣዒንትየ መንገለ ኣድባር ኣዒንተይ ናብ ኣኽራን ውዕል ኣበልኩ እምኣይትየ ይምፃ ረድኦትየ ረድኦትየ ስምሃብ እግዚኣብሔር ውእቲ ዘገበረ ሰማይ ወምድረ ረድኦተይ ግና ካብቲ ሰማይ ምድሪ ዝገበረ እግዚኣብሔር ኢሉ ከም ዝተዛረበ ጸሎት ከም ዝገበረ ከም ዘመስገነ ከም ዝዘመረ ንሕና ድማ ንዑ ኣብነት ጌርና ኣዒንትና ናብ እግዚኣብሔር ክንጥምታ እግዚኣብሔር ኣምላኽና ድማ ነዛ ማእከልና ተኸቲት ዘሎ ሽግርን መከራን ውርደትን ኩሉ ካብ ማእከልና ከርሐቐልና ናይ እግዚኣብሔር ኣምላኽና ቅዱስ ፍቓዱ ይኹነልና ናይ እግዚኣብሔር ምሕረት ናይ ኣዴና ናይ ቅድሳ ቅዱሳን ድንግል ማርያም ኣማላድነት ናይ ኩሎም ቅዱሳን ኣቦዋትና ጸሎቶም በረኸቶም ኣይፈለየና ወስብሐት ለእግዚኣብሔር